سلام كما يتوعلو خبركم تحتاتلتنا لو مقطر استدالو زيناوي مسانادو حيزنا غريبنا لنا بقند نتقطاتهم جمر أبو نوزا بابا تساتفنا تماد تمرتي كبن مبال زتا تخايدهم أبو حمل مالون حقازن تساتفو هزبي أمر جاتاتا محادرتي تومو بيسوهم أبو زواجاش واقع فاينت من أسياد كمنا مبال بزلعال كم سرح تقليتهم منقصة تركي نتنتاويت ودب السواكين ناي سودان نمحداس هبسمنا تباتيهم روسيا أبو سوريا قوامي وتهدروا معسكر حيل بحري نايم دكان مسرح جميرا منقصة فنزويلا كندا أبو شطوي قدات هاقروا تالكات أتخن زلا خسيسهم زرزر زينا أبو نوزا بعد تساتفنا تابماد تمرتي كبن مبال زتا تخايدو وكيل إيرينا محاربة لا ينزدال وتصبصب أرسيم أسمرهم أبو نوزا بعد من محجارات كوابي كلن حتملون تساتفنا تابماد تمرتي كبن مبال زتا يركب 22 تحساس تخايدو أبتنا برتن زملكتهم أكالاتن زتا تساتفوا أخيبا أبكل التيم من محجارات كوابي زركبو كما هارو إنا تقبهم زاقيت كما أدت مرتي رحي قمنا يزلو أستاد حموشة ميت زيغاتات قداي كان زعبا من بارو وكيل إيرينا حبيرهم أبتركب تنك زي ممهارن مقراتن تحتوت إيه تمهارو متفق مهاي منتن ترى ولدي أبقسكاس تمرتنون بسفيحو تزتيلهم حلفت أنفر مينستر تمرتي أبزوا سيميناوك إحبحري ممهر رشيد محمد عثمان أبزس معقال ممهرانن ولدن أم فواس زرعيو دخمتات بوهدات مزتعرو كمون نبولت تمهارو متبع مزقبر محجرة أبيات تمرتي مزحيلن تمهارو عتب مكتتال مزقبر اللومن كقات موزس أنحش الجرات نبارف التحكر كبلهم كم زخل أبريهم تمهرتاوي قصقصات كحيلن أبيات تمرتي زمدنان مسزبي كتران زت حساسبة صحفي قدف أبزوبا سيميناوك إحبحري أتو هايلة ولد برهان دما تساتفوه أناتن قلعون أبتمرتي أبدليت ولد ترايكي تدرته زملكتهم أكلاتون قديتهم كالعلو أزخاخيرهم أما حداري كتما باطعتو كيدانو ولد السلاسي بوغنو ولدين دقوم أبقبو عدميهم كم هروهم قديتهم زلوهم تغيسو نتمهرتاوي نتفتات اتكتات الكوميتا كاب هزبك تقوم محبر قطبا وشقرات زلوهم تمهارو تلاليم حاقس قبرلهم ولدوهن بعلهم أما دب تمرتن عبيتك الساتفو بملباو من محدار كتما باطع كابو زحتت كمال دلو مهلاو أرقاقيتهم تساتفتي بوغنم تنقم قراصن مترافن تمهارو بغبو كصنع تمهارو من محدارات كابي حطمنون كلن زحجزلو كنتات كفتر كمهارونا تغبوم كما عد تمهرت رحقم زلو قلعو زمهارلو بايتا كتاطح زبل رؤيتوتات اغربام أب حمل مالون حجازن تساتفو هزبي أب مرجعات أم حدرتي توموبيسوم وكلتي إيرينا تسفى ميكائيل جبريسن سمر إيوبن نزل أخو زينا وتصبصب شامتول كورويوم حمل مالون حجازن أبزتخايد من رجعات أم حدرتي كبابن أكاد سرحن تساتفنا هزبي عزوز منبارو أم حدرتنا يتن أوسان زواتات إيرينا حبيروم أما حدار نوزو بحمل مالو أتي يعقوب إدريس هزبين أمد مسئين نقطات زرعي وحزن أبوان مرجع زرعي جونتن دليبون زلو نقحات زمسكر مخانو أبريهم زي تمرتو حدثت أما حدرتنا كيت سرحن بوغنم هزبي بزسكمم حلافنت بتقهاتن كنعنا نحبرة السبب من مقلقال كم سرحو الرقاقيتهم أما حدار نوزو بحمل مالو أتو يعقوب إدريس موداتهم نتوم أقدمهم بزتخايد تمساسال مرجعان هزبي كقلقل صنحو بمسقان هزبي كموترو نتوم حدثتي أما حدرتي أبقنهم دو كبل أتحساسيبهم إذا خمزيلن كله عم نوزو بحقاز زتمرتو حدثتي أما حدرتنا كيت سرحن من محدارات كبابي هزبي إذا سكمم حلافنت بتقهاتن توفاينتن نمتقبارن مدبات لمعات نمعواتن زلهم قربنت الرقاقيتهم نقساتهم نزقلتو بمخنيات مزام أب عسرت من محدارات كباب زتخايد مرجع مز هزبي أبزقبرور كبيوم أما حداريت نوزو بحقاز ويزرو أمن حاج عثمان أبز اسمعت تقال أب كل تشحن عسر شمونتن أبتن نوزو بها كتقبرو توتينهم أبزلون إلى معات مدبات ترانا بركتون كوم وسان سلزخونه أما حدرت كابي أب النتايم كوينهم من هزبي أب مقسقاسن مودابن أبرتي عم كسرحو كم زقبا أسميرات اللوم أكاد سرح من محدار نوزو بحقاز أتو تخلا هيمانوت مسائل بوغنو أقدموا أب هزب استخايد قسقاسات نعوتنا يتمرج حقاز من بارو قليسوم
ኣብ ዘባጋሽ ዋርካ ኣካዳሚያውን ሙያውን ዓቕምታት መንእስያት ብምምዕባል ኣፍራይነቶም ምክብ ንምባል ኣብ 2018 ብዝለዓለ ከም ስራሕ ተገሊጾም ጨንፈር ሃማመተ ኣብ ዘባጋሽ ዋርካ ገምጋም 2017 ብምክያድ ኣብ መረባት 2018 ኣብ ዝገበሮ ዘተ ዓይነት ዝዋሃብ ሙያዊ ስልጠናታት ንምብዛሕን ደረጃኡን ንምዕባይን ከምኡውን ንዝሰልጠኑ ገንዘባውን ዓይነታውን ደገፍ ንምግባር ምስ ምልከቶም ኣካላት ብምውሃድ ይስራሕ ከም ዘሎ ኣነጺሮም ሙያዊ ብቕዓት መንእስያት ክብ ንምባልን ብዝቐሰምዎ ሙያ ናይ ስራሕ ዕድል ንምፍጣርን ካብ 2016 ጻዕርታት ክካየድ ምጽንሑ ዝሓበረ ኣብ ሃማመተ ዘባጋሽ ዋርካ ሓላፊ ክፍሊ ፕሮጀክት መንእሰይ ዳንኤል አብርሃ ዛጊት 180 ዝኽእሎም ንዋታውን ገንዘባውን ሓገዝ ከም ዝተገብረሎም አብሪዮም ኣብ ንዞባታት ሻምቡቆ ፎርቶሳዋ ሃይኮታ ባሮንቱ ኣቁርደት ተሰነይን ለጓዓን ሰባን ዝርከቡ ብሞያ ዝሰልጠኑ መንእስያት ልዕሊ 660,000 ናቕፋ ዝግመት ንዋታውን ገንዘባውን ደገፍ ከም ዝተገብረ ዝጠቐሰ መንእሰይ ዳንኤል ዝርጋሕ ናይቲ መደብ ናብ ንዞባታት ጎልጅ ሞልቂ ላዕላይ ጋሽን ጎኘን ንምስፋሕን ተወሰኽቲ ሙያዊ ስልጠናታት ንምትእትታውን ውጥን ከም ዘሎ ኣረዲዮም ሓላፊ ውዳቤን ፖለቲካን ሃማመተ ዘባጋሽ ዋርካ መንእሰይ ማርቆስ ግርማጽዮን ብወገኑ መንእስያት ተኸፊትሎም ዘሎ ናይ ልቓሕ ዕድላት ኣብ ዝተጸንዐ ዋኒን ከውዕልዎን ዕድኦም ኣብ እዋኑ ክመልሱን ብምዝኽኻር ምምሕዳራትን ካልኦት ኣካላት መንግስትን ኣብ ምትብባዖምን ናይ ስራሕ ባይታ ምጥጣሕን ክትሓጋገዝዎም ጸዊዖም ኣብታ ኣጋጣሚ ብጽባቐ ጸጉሪ ርእሲ ዝሰልጠና 8 ደቂ ኣንስትዮ ናይ ብሕተን ዋኒን ንኽኸፍታ ንዋታዊ ሓገዝ ተገይሩላን ኣብ ንዞባ ዓረዛ ኣብ ዝሓለፈ ክረማት ብውሕጅ ዝተባላሽዎ መስመር መንደፈራ ዓረዛ ማይ ድማ ከምኡን ካብ ዓረዛ ናብ ገዳም ደብረ መንቀርዮስ ዝኣቱ ናይ ሓመድ ጽርግያን ብህዝባዊ ወፈረታት ተጸጊኑ ኣብቲ ንዞባ ሓላፊ ምክትታል ዓድታትን ፕሮጀክታትን ኣቶ ዕቑባይ ኣማንኤል ንኤሪና ብዝሃቦ ሓበሬታ እቲ ብዓቕሚ ነበርቲ ዝተሰላሰለ ስራሕ ብጠቕላላ 47 ኪሎ ሜትር ከም ዝኾነ ገሊጾም ብዘይካዚ ህዝቢ ሰለስተ ምምሕዳራት ከባቢ ከተማ ማይ ድማ ካብ ዓቐብ ምሻን ኣድጊ ናብ ከተማ ማይ ድማ ዘእቱ ተበላሽዩ ዝጸንሐ 10 ኪሎ ሜትር ጽርግያ ከም ጸገኑ ትዝበጽሓና ሓበሬታ ኣፍሊጦም ተሳተፍቲ ብወገኖም ዓቕሞም ዘፍቅዶ ንጥፈታት የካይዱ ከም ዘለዎ ብምሕባር ኣብ መስመር መንደፈራ ዓረዛ መሰረታዊ ፍታሕ ንምምጻእ ተጀሚሩ ዘቋረጸ ናይ ጽገና ስራሕ ዝቕጽለሉ ኩነታት ክፍጠር ተላብዮም ዜናታት ውሽጢ ሃገር ኣብ ዝፈጺምና ኣለና ዝኸበርኩም ተኸታተልቲ ንዜናታት ወጻኢ ክንመለስ ኢና ምሳና ጽንሑ መንግስት ቱርኪ ኣብ ሰሜናዊ ምብራቕ ሱዳን ወሰናስን ቀይሕ ባሕርን እትርከብ ኣብ ግዜ መግዛእቲ ቱርኪ ዝተሃንጸት ወደብ ስዋኪን ንምሕዳስ ምስ መንግስቲ ሱዳን ኣብ ስምምዕ ከም ዝበጽሐ ተገሊጾም መንግስቲ ሱዳን ብ26 ታሕሳስ ኣብ ዘውጽኦ መግለጺ ክልቲአን ሃገራት ኣብቲ ስምምዕ ዝበጽሓ ፕሬዚደንት ቱርኪ ረሲብ ጠይብ ኤርዶጋን ብ25 ታሕሳስ ኣብታ ወደባዊት ደሴት ድሕሪ ዘካየዶ ምብጻሕ ምዃኑ ኣፍሊጦም ሚኒስተር ጉዳያት ወጻኢ ሱዳን ኢብራሂም ጋንዶር ኣብ ዝሃቦ ሓበሬታ ክልቲአን ሃገራት ብተወሳኺ ወተሃደራውን ቁጠባውን ዝምድናታትን ንምድልዳል ዘኽእል መጸግዒ ወተሃደራውያንን ንግዳውያንን መራኸብ ንምህናጹን ከም ዝተሰማምዓ ገሊጾም ምስ ሃገራት አፍሪካ ዘለዋ ቁጠባውን ዲፕሎማሲያውን ዝምድና ንምድልዳል ኣብ ዝተፈላለያ ሃገራት አፍሪካ ናይ 3 መዓልታት ዑደት ዘካየደ ፕሬዚደንት ኤርዶጋን በወገኑ ቱርኪ ንወደብ ስዋኪን መስሕብ በጻሕትን ማእከል ንግዳዊ ምስጋርን ንምግባራ ምስ ፕሬዚደንት ዑመር አልበሽር ከም ዝተሰማምዑ አብሪሁም ፕሬዚደንት ኤርዶጋን ወሲኹ እታ ጥንታዊት ወደባዊት ከተማ ታሪኻዊ አቃውማ ኣብ ዝዓቀበ ኣገባብ ክትሕደስ ምዃና ኣፍሊጦም بمسرت تصاب بيت صحفة قداماوي نقداوي شركة تركي أب مونغو تركن السودان نزلوا نقداو زمدنا ناب 10 بليون دولار كبل زعل مسبونتات بخلتي انها قراتي وسدالهم أب الصومال نايل علي 5 بليون إغريتا أب الصومال نايل على 5 مليون دولار وتعيز تقبروا الوتهدراو معسكر دوكينا تركب تركي أب أفريقيا زلوا جيوبوليتيكا وتصلوا مع بايت سرح كم زلايو زغلات روسيا أب سوريا قوامي وتهدراو معسكر حيل بحري ناي مدوكان مسرح بوقعي كم جمرت منيسر مكل خالتها هاجر ب26 تحساس افريتوم بمسرت منغستاوي اغلغلوت زينا روسيا اتي اب مجمار ناي زعامت زي امونغو منغستات روسيا سوريا نستبصح سممع ببايتو روسيا دحر مصداقو منيسر مكل خال روسيا اب طارطوس نزركب معسكر حيل بحري ناب قوامي معسكر كغيرويوم تسممع ان روسيا ملوء فقار تتقامنت ماياوي غزات سوريا كهبان كله ابت معسكر حيل بحرون نيكولاساوي اصوار زعدقا زركبن كساب 11 مراخب كينات كتعسكر يفقدلايوم
تنزمت 49 ዓመታት ዘገልግል ስምምዕ ክናዋሕ ከም ዝኽእልን ተገሊጹሎም ነፈርቲ ኩናት ሩስያ ክትቀማሉ ጸንሓ ማዕስከር ሓይለ ኣየር ሒሜይሚውን አካል ናይቲ ስምምዕ ብምዃኑ ወተሃደራዊ ጽልዋ ሩስያ ኣብ ዞባ ማእከላይ ምብራቕን ማእከላይ ባሕርን በቐሊሉ ዝግመት ከም ዘይከውን ተሓቢሮም روسيا ኣብ ዞባ ማእከላይ ምብራቕን ማእከላይ ባሕርን ቋሚ ወተሃደራዊ ህላዊ ምርግጋጻ ነታ ኣብቲ ዞባ ውጹእ ወተሃደራዊ ዓብላልነት ዝጸንሓ ኣሜሪካ ኣሻቓሊ ምዃኑ ይግለጽ ድሮውን ምምሕዳር ዋሽንግተን ኣብ ዘውፅኦ ሓድሽ ጸጥታዊ ፖሊሲ ንሩስያ ከም ዝዓበየት ስትራቴጂያዊት መቐናቕንቲ ሃገሩ ኣስፊርዋ ይርከብ መንግስት ቬንዙዌላ ሰሜን አሜሪካዊት ሃገር ካናዳ ኣብ ውሽጣዊ ጉዳያት ሃገሩ ጣልቃ ብምእታው ንልኡላውነት ሃገሩ ዝጥሕስን ግጭት ዝቕስቅስን ስጉምታት ትወስዳላ ክብል ከሲሶም በዚ መሰረት ቬንዙዌላ ፈጻሚ ጉዳያት ኤምባሲ ካናዳ ብዘይወዓል ሕድር ካብ ሃገራ ክወፅእ ትእዛዝ ኣመሓላሊፎም ባይቶ ቬንዙዌላ እቲ ካናዳዊ ዲፕሎማስኛ ኣብ ውሽጣዊ ጉዳያት ሃገሩ ብቐጻሊ ምትእትታው ክፍጽም መጽንሑ ብምኽሳስ እዩ ነቲ ትእዛዝ ኣመሓላሊፎም መንግስት ካናዳ በወገኑ ከም መልስ ግብር ናይቲ በመንግስት ቬንዙዌላ ዝተወሰደ ስጉምቲ ኣብ ሃገሩ ዝርከቡ ላዕለዎት ዲፕሎማስያታት ቬንዙዌላ ናይ ምስጓግ ስጉምቲ ክወስድ ምዃኑ ሓቢሩሎም መንግስት ካናዳ በተደጋጋሚ ንመንግስት ቬንዙዌላ ዝዝልፍን ዘቆናጽብን መግለጺታት ከውጽእ ከምኡን ንቬንዙዌላ ካብ ዞባውን አህጉራውን ውድባት ንምንጻላ ክሰርሕ መጽንሑ ጸብጻባት ይሕብሩም ካናዳ ንኣሜሪካ ተኸቲላ ኣብ ልዕሊ ሓያሎ ላዕለዎት ሰብ መዚ ቬንዙዌላ እገዳታት ኣጽኒዓ ምህላዋ ይፍለጥ ببريزيدنت نيكولاس مادورو زمراح بفنزويلا سلطان حيزو زركب سلفي انصارتي بهاجرات معراب زقربلو كسن ناي مسيطان تقنن اب حفشاوي بايتاوي مرجع زلعل الدمسي كم زرخبه يفلط اب ليبيا زالت مننتهم زي تفلت عتقات مال 26 تحساس اب لعل شامبقوتات نداد بزكاد ومتقعتي متن فريات نداد تهاجر ب 100 شح برميل معلت خمزنا كي تغاليهم بمسرت ጸጥታዊ ጸብጻባት ቶም ዕጥቃት ነቲ ሻምብቆታት ነተክቱ ብምጽዋድ ከም ዘዕነዎ ብሰንኩ ድማ ከቢድ ነትጉን ባርዕን ከም ዝተኸስተ ተፈሊጦም እቲ ዜናዊ ጸብጻብ ድሕሪ ምቅልሑ ዋጋ ነዳዲ ኣብ ዓለማዊ ዕዳጋ መጠናዊ ወሰኽ ከም ዘርአየ ተገሊጾም ሰመዚ ሊብያ ገበነኛታት ንምርካብ ምርመራታት የካይዱ ከም ዘለው ኣነጺሮም ኣለዉ ኣብ ዝሓለፈ መዓልታት ኣብ ፊሊፒንስ ዘጋጠመ ሓደጋ ህወብላዊ ማዕበል ቴምቢንን ንሱ ዘስዓቡ ሓደጋታት ዕልቕልቕን ምህማም መሬትን ኣብ ሰብን ንዋትን ዘወርደው ዘሎ ዕንወት ይዛይድ ከም ዘሎ ተፈሊጦም ኣብተን ተኸርዲናን ዝጸንሓ ቁሸታትን ደሴታትን 30 ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት ፊሊፒንስ ካልኦት 60 ሰባት ዳሃዮም ጠፊኡ ከም ዘሎ ሓቢሮም ስራሓት ምድሓን ህይወት ይቕጽል ከም ዘሎ ዝገለጹቶም ሰብ መዚ 120 ተወሰኽቲ ኣባይቲ ከም ዝተደምሰሰን ሓያሎ ዓድታት نخدنبرن نابزيك على الدرجة كم زبصحنا رديوم بزي أبز أوان نابدواو شنغ في فيتنام قطو أمري حزوله بوبلاو معبل تيمبين عب فيليبينس تراي لعلك لتبيتن 37 كم زموتو 10 أشهد ما بزي مسألة اللي كم صرفوه قلت صنيحيهم عب فيليبينس عمتاوي لعل 10 تماساسالي بحرياوي حدقاتات كم زقاتم كم صعبين ودما حيال سبعون نواتاون عنوات كم زورد يحبار መንግስት ግብጽ በግብረ ሽበራ ተኸሲሶም ኣብ ትሕቲ ቀይዲ ንጸንሑ 15 ጦርጦራት ብ26 ተሓሳስ ብሞት ከም ዝቐጽዕ ተቓሊሖም ቶም ኣባላት ናይቲ ኣብ ዞባ ሲናይ ዝንቀሳቐስ ጨንፈር ዳዕሽ ምዃኖም ዝተገልጹ ሽበራውያን ኣብ ሰሜናዊ ክፋል ሲናይ ኣብ ልዕሊ ሓይልታት ጸጥታን ፖሊስን ኣብ ዝተኻየደ ሽበራዊ መጥቃዕታት ኢድ ከም ዝነበሮም ተፈሊጦም መንግስት ግብጽ ህጹጽ ናይ እዋን ሓደጋ ድንጋገ ብምእዋጅ አንጻር ኣብ ዞባ ሲናይ ዝንቀሳቐሱ ሽበራውያን ሰፊሕ ወተሃደራዊ ወፍሪ የካይድ ከም ዘሎ ይፍለጥ متوم شبراوያን بزكايدو متقعتات هيوت اشحات برغيس زيغاتاتن አባላት ጸጥታን ግብጽ ከም ዝተፈዝ ዝሕብሩ ጸብጻባት ፕሬዚደንት አብዱል ፈታህ አልሲሲ ኣብ ልዕሊ ሽበራውያን ሓይልታት ቀጻዒ ክብል ዝገለጸ ስጉምቲ ክውሰድ ትእዛዝ ምምሕልላፉ ይፍለጥ መንግስቲ ቻይና ልዕልቲ ዘሎ ጠለብ ምዃኑ ዝገለጸ መጠን ፍርያት ከሰል ኣብ 2018 ከጉድሎ ምዃኑ ሓቢሮም هاجراو من محدار ساعات چاينا نتي لعل طلب زفر زلو 150 مليون طن كغودل مخانو بمتكاس كساب كل تشعن عسران متن تتقامنت كسل كم من ساعات اب تكلات ب 55 ميتاويت منكاز علمه وطن وطيو خم زلو افليتوم چاينا اوشت خلت عامتات نمتن فريات كسل بالعلي 500 مليون طن كم زغدلتو زتقاست منغستاوي تقاصاصار اكل متن تتكاي ساعات ناي مدلاب مسرح كم استخايدن ناب 50 مليون كيلووات كبل تسويت كم زغبرن حبيروم
መጠን ፍርያት ከሰል ቻይና ኣብ 2017 ናብ 3.6 ቢልዮን ቶን ከም ዝበጽሐ ጎኑ ድማ መጠን ተጠቃምነት ተተካይት ሰዓት ናብ ልዕሊ 17 ሚእታዊት ክብ ከም ዝገለጸ ኣሃዱ ሃገራዊ ምምሕዳር ሰዓት ቻይና መስርሕ ምትእትታው ተተካይት ሰዓት ብጽቡቕ ይግስግስ ከም ዘሎ ኣፍሊጦም ቻይና ካብ ዝዓበያ ኣፍሬቲ ከሰል ምዃና ዝሕብሩ ጸብጻባት ኣብኡ ዘለዋ ልዑል ምርኮሳ ብብከላ ኣከባቢ ብቐዳምነት ካብ ዝጥቀሳ ሃገራት ከም ዝገብራ ይገልጾም እንተኾነ ግን መንግስቲ ቻይና ብከላ ኣየር ንምጉዳል ዝዓለመ ኣህጉራዊ ስምምዓት ብምኽታም መጠን ተጠቃምነት ተሃዳሲ ሰዓት ንምዕባይ ዝዓለመ ስጉምታት ይወስድ ከም ዘሎ ይሕበር ኣብ ወሰናስን ፈለግ ኤሪ ሕቡራት መንግስታት ኣሜሪካ ዝተኸስተ በረድ ዝዓብለሎ ኩነታት ኣየር ንዕለታዊ መነባብሮ ኣብ ወሰናስን ትፈለግ ዝርከባ ከተማታት በኣሉታት ጸሊኾም ዘሎ ተሓቢሮም በቲ ሕማቕ ኩነታት ኣየር ዝያዳ ተጠቂዓ ኣብ ዘላ ከተማ ኤሪ ጥራይ ኣብ ውሽጢ 2 መዓልታት ኣስታት 86 ሰንቲሜትር በረድ ከም ዝወረደ ዝሓበሩ ሰመዚ ህጹጽ ናይ እዋን ሓደጋ ድንጋገ ክእውጁ ከም ዘገደዶም ገሊጾም በቲ ባህርያዊ ሓደጋ ሓያሎ ኣባይትን መካይንን ብበረድ ክድበዩ ከለዉ ወሃብቲ ኣገልግሎት ትካላት ድማ ክዕጸው ተገዲዶም ኣለዉ መስመራት መጓዓዝያ ጽርግያ ንሓደጋ ተቓሊዑ ብምህላው መራሕቲ ተሽከርከርቲ ጥንቃቐ ከዘውትሩ ሰመዚ ሲቪላዊ ድሕነት ኣሜሪካ ጸዊዖም ኣብቲ ከባቢ ዝወርድ ዘሎ መጠን በረድ ሓድሽ ክብረ ወሰን ዝሓዘ ምዃኑ ኣሃዱታት ምክትታል ሚቴሮሎጂ ኣሜሪካ ሓቢሮም ዝኸበርኩም ተኸታተልትና ነዚ ሰዓት ዝተዳለወ ዜናዊ መሰናዶና ብዝተፈጺምሎ ምስ ዝቕጽል መርባት ኤሪ ቲቪ ክንገድፈኩም ብወገንና ተሓኑ ኣሉ سلام كم يتصنعكم كبرات تعذبت على توزينها سبورت انه مريتشا كالاتا هاغراو فيدريشن سبورت ايرترات مال سورس قصيل نيرو صبصاو يسب امنايت مال سورس هاغراو فيدريشن بادمنتون ايرتران 4 عامات زمرو حدثتا كاريتا كال بتغاباتي تمريصوم بزي مسرت አቶ ናሆም ገብረ ኪዳን ፕሬዝዳንት አቶ የማነ ፍረዝጊ ምክትል ፕሬዝዳንት አቶ ሙልጌታ ተክለ ሚካኤል ሐላፊ ፋይናንስ አቶ አምባሳደር ቀለታ ጸሐፊ አቶ አስመሮም ሲዩም ሐላፊ ቴክኒክ ወይዘሪት ሚልካ ተስፋ ልደት ሐላፊት ምክትል ደቃንሽዮ ወይዘሪት ያስሚን መሐመድ ብርሃን ሐላፊት ህዝባው ርክባት አቶ ሮቤል ገብሩ ሐላፊ ዳንነት ኮሙኻ አቶ መብራቱ ገብሪዮት ሐላፊ ውድድርን ስነ ስርዓትን ኮይኖም ተመሪጾም ኣብ ሞዳታ ኣብ ኮሚሽን ባህልን ስፖርትን ኤርትራ ሐላፊ ምክትል ሀገራዊ ፌዴሬሽናትን ኮሚቴ ኦሎምፒክን ኮሎኔል ሶሎሞን ሲዩም ኣብ ዘስምዑ ቃል ተመሪጾም ዘሎ ሓደስታ ካይርታ አካላት ነስተሰኪሞም ዘሎ ሐላፍነት ተገንዚቦም በትጋት ከዓዩ ብምልባው ኮሚሽን ባህልን ስፖርት ኤርትራ ካብ ጎኖም ከም ዝፍላ ረጋጊጹ ምርጫ ካይቲ አካላት ሀገራዊ ፌዴሬሽን ስፖርት ኤርትራ ሎም ረቡዕ ቀጽሉ ይዕልሎም ሀገራዊ ፌዴሬሽን ኩዕሶ መርበብ ኤርትራ ካብ 22 ክሳብ 25 ታሕሳስ 2017 ኣብ ኣስመራ ክህቦ ዝቕነይ ስልጠና ኩዕሶ መርበብ ገማግም ባሕሪ ዝሓለፈ ሰኔ 25 ታሕሳስ ዛዚሙ ኣብቲ ካብ መላ ሃገር ዝተዋጹ ሰልጠንቲ ብኢንስትራክተር ኮንፌደሬሽን ኩዕሶ መርበብ ኣፍሪቃን ዓለማዊ ማሕበር ኣልጀራዊ መሐመድ ቢል ሐሚዳ ብክልሲ ሓሳብን ግብርን ተሰኒ ዝተዋሃበ ስልጠና ኣብ ሃገርና ብውሱን ዓቕምን ዝካየድ ንጥፈታት ብዓይነትን ስፍሓትን ንምሕያሉ ዝኽእል ነይሩ ፈጸምቲ ኣካላት ሃገራዊ ፌዴሬሽን ኩዕሶ መርበብ ኤርትራ ዝተረኽብሉ መዛዘም ዕለት ኢንስትራክተር ቢን ሐሚዳ ኣብ ዝሃቦ ሓበሬታ ፌዴሬሽን ኩዕሶ መርበብ ኤርትራ ኣብ ትግባር መደባት ምዕባል ተዓውዲ ብሓፈሽ ኣብ ምብርባር ውድድር ኩዕሶ መርበብ ገማግም ባሕሪ ዘለዎ ኣተሓዛዝ ዝምስገን ምዃኑ ብምጥቃስ ኤርትራ ምዘለዋ ጂኦግራፊያዊ አቀማምጣን ውድድር ምቹ ዝኾነ ገማግም ባሕርን ዕቤትን ተዓውዲ ከረጋግጽ ተስፋ ሃዋህው ምህላው ተገሊጹ ኣብ መዛዘምቲ ስልጠና ሰልጠንቲ ዝተዳለወሎም ወረቐት ምስክር ካብ ፕሬዝዳንት ሃገራዊ ኮሚቴ ኦሎምፒክ ኤርትራ ቶማሓር ተስፋይ ምክትል ፕሬዝዳንት ሃገራዊ ፌዴሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃሌን ድሕሪ ምቕባሎም ሰልጠንቲ ነቲ ዝቐሰሞ ሞያ ፍርን ዋጋን ዝህልዎ ኣባይታ ምሰርሕሉ ምዃኑ ኣሚኖም ንተግባራውነቱ ጻዕርታቶም ክሕይሉ መዘኻኸሪ ቀሪቡ ኣብቲ ኣጋጣሚ ብፌዴሬሽን ኩዕሶ መርበብን ሰልጠንቲ ዝተዳለወ ህያባት ንኢንስትራክተር መሐመድ ቢን ሐሚዳ ተዋሂቡ